سلام كمي توعلو كبرات تخطاتلتي فنو إيري تي في نساعة زي استلالو زيناوي مساندو حيزنا لكم قريبنا لنا نمكتالكم بخبر زعدم أماني إلى الأزاري بغندي نتحطو فيلم لعل محبر قطباوي أقداس النزلهم ترقياتات بصفحات السلاسل اللوم مسلطن ماكل حقوس باستفرالي عودتا زسلطنهم 223 سرحتنياتات تمرقهم ابزوبا دوب سنه طباوي وددر نشلمات اورا تقايدوم منግስት ደቡብ ሱዳን ምስ ኮንጎ አብዘራኸው ዶባት ሐለዋ መከታል ኢቦላ ከም ዘሕየለ ሓቢሮም በመንጎ ኔቶን ሩሲያን ዝተካየደ ዝርርብ ዘይፍረት ለቲኖም ኣብ ካሊፎርኒያ 7.1 ሬክተር ዝተዓቀነ ተወሳኺ ሓደጋ ምንቅጥቃጥ ምድሪ ተኸሲቶም أرسال زينة تكاتل صنيعكم زرزرات يسعد قدامي قص مسرح مهنات مسجانن مسفحن لعل محبر القطباوي أقداس النزلوهم وشت زوباوي كم أون مس دوبات إثيوبيا زت أساسرو مجتي تركياتات بموهاد بروجكتات عدهالله هجروين كوبانياتات هنسا سجن كيه بحري أسبيكم بدهن كم أون أهدتات حيلتات مكل خال إيرترا بصبو إسلاسلالهم ጋዜጠኛ ሀብቶን ፍረዝጊ በመልክዕ ጸብጻብ ዘዳለው ተሕስቶ አርሲ ማስመሮም ከተቀርበያም እቲ ኣብ ትግባር ዝርከብ ፕሮጀክትታት ካብ ነፋሲት ናብ ደቀ ምሓረ 40 ኪሎ ሜትር ካብ ደቀ ምሓረ ናብ ተራ እምኒ 29 ኪሎ ሜትር ካብ ዓዲ ኋላ ናብ እንዳገርግስ 18 ኪሎ ሜትር ካብ ድግሳ ናብ ሰርሓ ዝወስድ መስመር ከምኡን ካብ ድግሳ ብመንገዲ ሓላይ ኣቢሉ ናብ ዓዲ ቀይሕ ዝኣቱ መስመር የጠቃልል ኣብ ፕሮጀክት መስመር ነፋሲት ደቀ ምሓረ ዝነጥፎ ኣካየትን ሞያውያንን ኣብ ዝሃብዎ ሓበሬታ እቲ ስራሕ ምስፋሕ ጽርግያ ካብ 7 ናብ 14 ሜትሮ ምጽጋንን ምህናጽን መስመር ነፋሲት ማሕባር ምግፋሕን ምህናጽን 25 ድንድላት ከምኡን ቀጻልን ዝባላሾ ዝነበረ ካብ ማይ ሓባር ናብ ዓላጋዴን ዝወስድ መስመር ብዝሓሸን ዝበለጸን ምትካእ ከም ዘጠቃልል ኣብሪሃም ካብ ነፋሲት ክሳብ ዝናይ ክሳት ቀጻላን ጋዴን ገጽ ዘገልግል ወይ ዘሎ ምትዕራይ ከም ቀዳማይ ገጽ ኢልና እንድሕር ሕጅንያ ነርና ኣብዚ ሓደ ናይ ቢንቶታት ዝምላእቶ ደይ ኮይኑ ወዲና ኢና ተቀዳማይ ገጽ ናይ ተስራሕና እዚ መስመር እዚ ጽርግያ እዚ ብቆንዱ ኣዝዩ ወሳንን ስሉጥ ዝኾነ ኣገልግሎትን ዝህብ ምዃኑ ማለት እዩ ንኹለን ዘባታት ኣብዚ ፍላይ ኣብዚ ናይ ደቡባዊ ወገን ጋሽ ባርካ ገጽካ ዝቐንዐውን ኣቋራጭ ሓጺር ስሉጥ እዩ ምስ ናይ ወደብ ቀልጣ ርክብ ኣለዎ ንኸተማታትና ኸይረበሸ እዩ ኣገልግሎት ዝህብ ማለት እዩ እቲ ውሑስ እዩ ዝበሃለሉ ኣገባብ ተሰሪሑ ዘሎ ብፍላይ ዝሓድሽ ንሰርሖ ዘለና እቲ ዝናዋሕ ወይ ዝወሰኽ ንብሎ ዘለና ምናልባሽ ናይ ቀደም ክፋሉ ደሓን ዘይኮነ ኸውን ኸሊ እቲ ደሓን ዘይኮነ ዝተባሃለውን ዳርጋ ተቆሪፀን እዚ ጽገና ንብሎ ዘለና 600 ስለ ጸንሓትካ ምንዋሕ ጥራይ ዘይኮነት እንተዳ እቲ ዘሎ ክፋላው እንደ ዕጊብካ ብምልእታ ቆሪፅና ኢና ንቕየራ ኣመሓዳሪ ምምሕዳር ከባቢ ለዓይተንን ዓድሮሶን ኣቶ ኣድም ኢብራሂም ብወገኑ ኣብ ለዓይተን ብምኽንያት እቲ ፕሮጀክት ቦታ ከም ዝቀይራ ንዝተገብራ 26 ስድራ ቤታትን 26 ትካላትን መንግስቲ ብዝሓሸ ኣገባብ ኣባይቲ ይሃንጸለን ከም ዘሎ ብምሕባር ነበርቲ ማይ ኩዕታት ኣብ ምፍዋስን ፈልስታት ኣብ ምትካልን ኣድማዒ ዕማማት የሰላስሉ ከም ዘለው ገሊጹ ጋዋል ቢስካ ክትገይ ከለኻ እቲ ሕጋውነት ይኹሉ ግዜ ከነባብረካ ዘኸ ንዝ ተረዲኡ بعلو تحزب خان ترداديو عليو تخيلولو محبراو አገልግሎት بغب يهبال ማለት እዩ ሕጂውን በብላን መስተኾነ خان መንግስቲ ይዋደደሉ ስለዘሎ በኸምዝ መንገዲ ጽቡቕ ነገር ከም ምዃኑ ጥራሕና ከምገለጽ ምኻል ካብ ድግሳ ናብ ስራሕ ዝወስድ መስመር ኣብ ምጽጋንን ምስፋሕ ዝነጥፉ ሞያውያን ኣብ ዝሃብዎ ሓበሬታ ድማ እቲ ስራሕ ብቐንዱ ኣብ ኩርባታት ዝነበረ ጽበት ምስፋሕን ምምዕራይን ዝዓለመ ምዃኑ ብምጥቃስ እቲ መስመር ካብ ዝነበረ 7 ሜትሮ ናብ 20 ሜትሮ ይገፍሕን ደገፍቲ መናድቕ ይህነጸሉን ከም ዘሎ ኣብሪሃም ንሳቶም ብተወሳኺ ካብ እንድሕሽ ናብ ሓዋጹን ዘሎ ኩርባታት ዝበዝሖ 7 ኪሎ ሜትር መስመር ብዝሓጸረ ዝገፍሕን ዝጣጥሕን መስመር ንምቕያርን 5 ኪሎ ሜትር ሓድሽ ጽርግያ ይህነጽ ከም ዘሎ ኣፍሊጣም እቲ ፕሮጀክት ክሳብ ኪኖ ሰንዓፈ በፂሑ ከም ዘሎ ብምንጻር ድማ بعدت دقسان حلاينا بيلون بحواصو زصنبر اماراص مسمرون بزبلص يسرح مهلاو حبيرام صبت صنيحو زصرغانا ناي طليان يመስلن خم زرداني شعو حنت نيشه ماكينه ወይ ካጸባብ ማኪና ተحلፎ ነራት ኮን ትግልያ ሕጂ ምስ ምዕባለ ይኽትሪኦ ከላኽን ዓበይት ማኻይን ምስ ብዙሕ ጽዕነት ክመጻ ከለዋ ንዑ ከም መሐላልፍ ንዑ ጸውር ዝኽእል ጽርግያ ኾውን ስለ ዘለዎ بعبيون
هاجر تمعبلالات سقوم الله كتبل ندحر كونكاس بصرغيا كتراخب عين عرات كاخوم كخلالو أمسمر دك أم حدا ترى أمن زهنا زلة تحت أرض صرجع خا 15 دندلات زت تقالل كوينو تم دندلات كم ديجاون كم زقل قلو كوينو مهنة وكم زلو كمويا وين زت ترغ بحبريته ينتصر حدا هجراو صرجع يو زي صرجع زي بودا باصع غيرو بمسمر دك أم حريت ساب زوبا دبوب زخيت قصيلو ندكاش باركا خيت زخيل يزرخ مسمريو أقدر سنوتو قالوا لا يكونن بعبيوها حزبوا أقولقلوت سلازهب نزي كلته زواتات قاش باركان سمينا قبحرن دوبوبن ز أسر مسماري مالك تستة تحت بايتها مسرت زدلدلن رجيسو سلازلو ما يتشكيمو نتخمصو زخل نايم كسقاسون تتصاويرو كنبر تسقم زلو يكونن رجاجيسنا سرح دلنا مالتي أبت سرح ماشنرتات من ممرح زنت في الزلو من سيات أبزها بوريته اتز السلاسل زلو عمام درب رب حزلو مخانو بمتكاس كإلتهم كعبين رأس متأمانهم كبرخون كم زحجزهم كليتام تن ماشين ماشين كم زلك هذا اللقب مجمرة ممر نيرنا بعد هلا تمايرنا وعلابز تعبان مسمعنا براكتيكال قلمله مهرنا قالوا دعميهم كم زن ولد نولد تجورلو كم بنا خينا مسنيعنا أبت سرحون كم زي أورينيهم نبل حاجة بس زي بكات بتري أدرس تعجوز كبعد خلا بعد خطية عبيلون أبندا جرجس نزوس سرزنا برد سرجع بعد سات جزا خرنن أندا جبريلن بزحلف أساس 3 عبيتنا عشان بينتو تزلوا حدش مسمر نمتكا نزكاير زلو بروجكت زمرحن زغيسون زلو موياويان أبزهب وحبريت أدما تحدش مسمر ترعى غبت بمنكاي تصبت بمقفاح كرباتات بمقدال كمون ببزح سنتيقون زحلف عدتات بالليشاتات كم زلوا أفليتام كم كلنا نفلطو الشجاريتي صرجيا نياتو بزح كرباتاتن صدفن قلملن زلوي كبيديو نياتو فلاحجي صعين كاخ تورديو ولا زن لوبير قلملتات وخوردا خديبا فصم صقم زفطريو እንደገና ወንዚውን ትምት መንግስት ጸሚት ወዘለውን እዝን ኸደ ዘላን ርቅጽ ዘለና ቦታታት ብዙ ህዝብ ዘሎይ ስለዚህ ሕጂ ክልተ መክሰብ ዘለና ሓደ ካብቲ ጽርግያቲ ካብቲ ሕማቅ መገድን ሃድማ ኣለና ካልኣይ ከዓ እዚ ቢዘሎ ብዙ ህዝብና ከዓ ንሑውን ታሽም ንገብረሉ ኣለና ማለት ፍታሕ ግበረሉ ኣሎ ማለት እዩ بتوفاينت دقوت من سيات اللونا من بعض مسب ملو متأمن لنا تريتر دبالي لنا ورشاس وريسو ميم نزي دولو ماشينات يعبايا يناسا دنكاسا قصو بعتبت سرحو برأس متأمن من سيات اللونا جنحنا نتقوم ملو انتي على نمسيلكا جوجل ارز دبالي جوجل ارز يا حجي نزا نفسه كف ريقمون مش اللهم دخونا جزا دفرسنا يلن قدمنا او مخادنا باكل كاي رغزنا بمدارينا جوجل ارز كنارينا مالتي زي حجي ناي تكنولوجي معباله خلكم صنحوا نزي لكم زر بو بيلكا توادر كبوتانا بوتا مالتي اي ناي حش قدم مفاركا مالتي مسبو فركا شعو حاده دك عدخم سولو زلا كاب دك عدي كبا دك خباب مالتي بزي ابات حشكم أقول زينا إرتراز زتوكستم نبرت نايتن تصرجا سنتيقون زحلف عادتات ات بروجكت مستزازمة أما حبر قطباوي هوتم بحافشة معبالنا يتكباب دما بفلاي عبقد خمزلوه قليتام كنو حجي أبتي كركا كيف كانت تصبي وإجكا زي ترخولو ميكا رسي وقاها بقاعدة تسافر هذه أنا عدوها بزي متن تسافر هذه مها ركها يتركب من قلت من لسولين يروح حجيكن بزخنا يهون أبزي مسبر نحتاج بتوست الناس عدلنا بصبقنا عبد الله أنا بس حنان رملس ويكا بصح حسنا بس حنان تسفن قبر ሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ ባጽዕ ዝደኮነ መሰልጠኒ ማእከል በሰለስተ ዓውድታት ሙያ ዝጀመሮ ስልጠና ኣብዚ እዋን እዚ ናብ 6 ክብ ብምባል ዓቕሚ ሰራሕተኛታት ክብ ንምባል ብውጥን ይሰርሓሎም ትማሊ ዘመረቆም 223 ሰራሕተኛታት ውጽኢት ናይዚዮም ወኪል ኤሪና ኢብራሂም ዑመር ንዘዳለው ጸብጻብ ኣዝየ ብርሃነ ከተቕርበያ ኣብ ከተማ ባጽዕ ተደኪኑ ዝርከብ መሰልጠኒ ማእከል ሃገራዊ ኮንፌደሬሽን ሰራሕተኛታት ኤርትራ ብኽልስ ሓሳብን ግብራዊ ስራሕን 6 ኣዋርሕ ዘሰልጠኖም 223 ሰራሕተኛታት ብ4 ሓምለ ኣመሪቑ እቲ ስልጠና ዓውድታት ኤሌክትሪክሲቲ ኤሌክትሮኒክስ ቴክኖሎጂ ኮምፒውተር ጽርበት ዕንፀይቲ ከምኡውን ጽርበት ሓጢንን ስርዓተ መዝሓልን ዘጠቃለለ እዩ ነይሩ
رئيس ممر نايتي ماكل إنجنير عرفاين بين أبزس معقل أتم ماكل نزهبو مويا وسلطنا عينتاو نمقبارو بمنتر عدكي مسارحيتات مسالت آتات مسفح عودتات تعرتات ككايد متنحو بوغن أسلت أنتون نايك قدامين كالعين ديجري زلوهم بوقعات ممهران كم زلو قليتو المنستر تمرتي حلافي مكتتالن من رقاقات بقعات تكنيكاون موياون تمرتي سلطنان آتو معاشا قبرتن سعيد دما سرحتنيا ببقوانو مسمع بالي تكنولوجي السانة تمرتن سلطنان مزغسم أفراينتو زيادة سلازعبي بزل على كدفعالو زلو أقداس أقباب كم زخونة بمتكاس اتماكل عاقمو إنا دلادلن إنا معبلن ببزحن عينة سلطناتات إنا ودبه كأتقالنتو نمرقاقات بعتب كسر حلو تلعبيو وكيل تمرقت بوغنو اتسلطنا استفلالي ممزينيتات زمالين بمعبول مسارحيتات تسنيو اب قبراو تمرتن تغط من بارو بمحبار دلونتهم نوفي سراح قبل معتاو مدوات الرقاقيتو صحفي هكدف ابزوبا سيميناو قحي بحري اتو حيل تولد برهان ابزس معو مزازم قال تمرتي بقبري كسرحلون بقطالي كحدسن كمعبلن مسرتاو مخانو بمبراه سلطنتي نزقسمو فلطت بتعرن تبلحاتنتن كدرعوا ازخاخيرو اموداتا نفس وكف عودي صبللتا نزر ايو سراحتنياتات شلماتن ورقات مسكرن تعديلو أب زوبا دوب بالاوي ورشاتات زدنفعن أب سنة طباوي نتفتات زنبالي زلوم زيغاتات ساتوفلون بقعتهم زنصبارقولن سنة طباوي ودر نشلمات أورا أب منغو 12 نؤس زوباتات نايت زوبات خايدلوم نتي سنة سرعة استخدتلت وكيل إيرينا شويت قبر برهان بملكع صبار داليات الله فرتنا عندهم كتغربيام أبزوبا دوب سنة طبابا وددر نشلمات أورا بأربعة حملة مجمرة جزي بوعو منفس أب كتما من دفعات خايدوم إزلو معامت بماسة تلهيتن قط من استجمرة أمونغ 10 أزوبات الدوب نزواري توانج أزقبر وددر سرحة سنة طباب نمبربارن نمعبالن كومون عغم سنة طباب نياتات نمعباي زعلميوم أما تايت وددر كالوت عودتات سنة طباب كتغالل أب كندا حسب أب عمد دما كل تسابكو دب مدب كمزلو أب تاقات عم تقليتهم حلافج أنفر بها الزوبا دوب أتو زرسن تسفاي أبزس معقال أبتو زوبا قولعو منسياتن عبيتن بزتفلالي ملكعات أب سنة طباباون تفتات كساتوفون عغمم زفكرو خقبرون مصنحان بمتقاس زقباو دابن نوتسرنا يابركتو مسمرن سلازينو بورو قدا بزتبقيسو زولو مدب عطفا خمس سرحون كم زبركتون صنع عمنتهم قليتهم أبت فلام وددر نوزوبا عد قيح قبلو البمخان زواريت وانجا أو راك تعترن كلا أو ددر ماسا أتو كلا نقر ماي كاب عد قيح أو ددر قطمي أخران تادسا خب عدو خلا أو ددر تلهي دمان نوزوبا ساقنيت تعاويتهم أما حدار زوبا دوبوب أتو إفريم قبر كورستوس أبزس معمزازا مقال نزيادة وطيتا ونت نايت مدب من محدار زوبا أبقونم كم زلو بمرقاقات عوتات عطفا كسرح أزخا خيروم واتمار تسبادب خدار يا رزقوش وصلون رتربا وفناي بابا نابا ويون لدتوي وبرور الرمابا لا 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 نايز بلاني تمالي الكريه نايز بلاني تمالي الكريه ما تنقصات فيه أبنو زبا حجاز ناي تتقامنت معلتو زحلفة حلقت نجارات نمقوصر أبت كالات بذكر كتصالي في التشاه كاب كلتشن 10 شمونتن كساب مفارق كلتشن 10 تجعتن استأكب نبرت بحد حملة قصيلوم أتي حلقتي زيتي صبا بشكوتي سامنا سالسا كتف شاهي من ملاقعي فيستالن كالن كم زت قلل وكيل إيرينا حبيروم حلفي مقوصار حقن سنة سرعتن وزوبا حجاز أتو زينا وستيفانوس نيرينا بزهبو حبريتا أبتي مسرح نسترائي وهود صاعري دحري ممقواس هزبي كعدقون كاللو كتنكا معلتو زحلفة مزر إدماه تقلات إفو كحبر أتحساسيبوم أبال أهدو كبابياوي تعنا ويزريت فيبن بلز أبوغنا بجزيء زحلفة هالغتي كبي تعنا وصعبين سلازغتل هزبي نقحاتو بمبراخ متحبارو كزايد صوي عام
ዝበዝሑ ተመሓላለፍቲ ሕማማት ብውልቃውን ከባቢያውን ፅሬትን ምክትኦም ስለዝከኣል ተጀሚሮም ዘለዉ ንጥፈታት ከም ዝመርሖ ከባቢያዊ ፅሬት ብዛሕየለ ኣወዳድባ ክድፋኣሎ ምዃኑ ኣብ ሻምብቆ ኣብ ዝተኻየደ ጽምብል ምእዋጅ ንጹህ ኣከባቢ ተገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ መንእሰይ ዕቑባይ ዛይድ ከም ተወዲቡ ከባቢኡ ብፅሬት ክሕዝን ቀጻልነቱ ከውሕስን ቀጻሊ ጎስጓሳት ክካየድ ምጽንሑ ብምጥቃስ ተመዝጊቡ ዘሎ ዓወት ውፅኢት ንቑሕ ተሳትፎ ሕብረተሰብ ከም ዝኾነ ኣረድዮም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባቢያዊ ፅሬት ኣቶ ዓብዱ ያዕቆብ ወገኑ ከም ዝመርሖ ከባቢያዊ ፅሬት ኣብ ኩለን ዓድታት ንምትእታው ክካየድ ዝጸንሐ ጻዕሪ ከምቲ ዝድለ ክስጉም ስለ ዘይጸንሐ ተርእዮ ብጉድለ ፅሬት ዝኽሰቱ ሕማማት ከም ዘይጠፍአ ብምጥቃስ ነቲ መደብ ንምዕዋት ብዛሕየለ ይስራሓሉ ከም ዘሎ ሓቢሮም። ኣማሕዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ድማ ፅሬት ኣብ ርእስቲ ኣብ ምክልኻል ተመሓላለፍቲ ሕማማት ዘለዎ ኣስተዋፅኦ መግለፂ ስልጣን እውን ስለ ዝኾነ ኣብ ኩለን ዓድታት ብምሉእነት ክትግበር ዝተኻየደ ጻዕሪ ዘተባብዕ ውፅኢት ይርከቦ ከም ዘሎ ብምግላጽ ኣብ ሕብረተሰብ ናይ ባህሪ ለውጢ ንምምጻእ ዝካየድ ጎስጓሳት ብዝለዓለ ከም ዝድፍኣሉ ኣብሪሁም። ቀፂሉ ዝቐርብ ዜና ሃገራት ወፃኢ ንምክትታልኩም ደጊመ በኽብሪ ይዕድም። ዜና ወፃኢ ተርእዮ ሕማም ኢቦላ ኣብ ዲሞክራሲያዊት ሪፓብሊክ ኮንጎን ኡጋንዳን ዳግማይ ኣብ ዝቀላቐለሉ ዘሎ እዋን መንግስቲ ሪፓብሊክ ደቡብ ሱዳን ምስ ኮንጎ ኣብ ዘራኽቦ ኩሉ ዶባት ምክትታል ከም ዘሕየለ ካብ ጁባ ዝተፈነወ ዜና ኣረድዮም። ሓደ በዓል ስልጣን ሚኒስትሪ ጥዕና ደቡብ ሱዳን ነዚ ኣመልኪቱ ኣብ ዝሃቦ ሓበሬታ መንግስቲ ደቡብ ሱዳን ነዚ ስጉምቲ እዚ ዝወስድ ዘሎ ካብ ዶባታ ሃገር 70 ኪሎ ሜትር ኣብ ዘይርሕቕ ከባቢ ኣብ ዝርከባ ዓድታት ዲሞክራሲያዊት ሪፓብሊክ ኮንጎ ናይ ኢቦላ ተርእዮ ከም ዝተኸስተ ድሕሪ ምርግጋጹ ከም ዝኾነ ኣፍሊጡ። እቲ በዓል ስልጣን ብተወሳኺ ሓደ ጉጅለ ሓካይም ካብ ጁባ ናብቲ ከባቢ ተላኢኹ ከም ዘሎ ብዘይ ሕጋዊ መገዲ ንዝግበር ምንቅስቓስ ከይተረፈ ድማ ጽዑቕ ምክትታል ይገብር ከም ዘሎ ኣረድዮም። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝሓለፈ 11 ኣዋርሕ ጥራይ ልዕሊ 2300 መልከፍቲ ኢቦላ ከም ዝተራእየን ልዕሊ 1500 ሞት ከም ዘጋጠመን ጸብጻብ ውድብ ጥዕና ዓለም የነጽር። ብመሰረት መግለፂ ውድብ ጥዕና ዓለም ሓድሽ ተርእዮ ለበዳ ኢቦላ ምስ ዲሞክራሲያዊት ሪፓብሊክ ኮንጎ ኣብ ዘዳውባ ሃገራት ኣብ ዝለዓለ ናይ ተጠንቀቕ ደረጃ ከም ዝርከብ እንተኾነ ግን ኣብ ደረጃ ለበዳ ዓለማዊ ስግኣት ከም ዘይበጽሐ ክፍለጥ ተኻኢሉሎም። ዝሓለፈ ወርሒ ኣብ ኡጋንዳ ክልተ ካብ ኮንጎ ዝኣተዉ ሰባት ብኢቦላ ድሕሪ ምማቶም መንግስቲ ኡጋንዳ ናይ ምቁፅጻር ጻዕሩ ከም ዘሕየለ ጸብጻባት ይጠቕሱ። ኣብ 1987 ኣብ መንጎ ኣሜሪካን ሩስያን ዝተኸተመ ውዕል ዘይምፍራይ ናይ ማእከላይ ርሕቀት ኒክሎሳዊ ኣጽዋር ካብቲ ኣንጸላልይዎ ዘሎ ናይ ምፍራስ ስግኣት ንምድሓን ኣብ መንጎ ኪዳን ሰሜን ኣትላንቲክ ኔቶን ሩስያን ብ5 ሐምለ ዝተኻየደ ዝርርብ ብዘይፍረ ከም ዝተበተነ ዋና ጸሓፊ ኔቶ ሓቢሮም። ሚስተር ጀንስ ሽቶልተንበርግ ኣብ ዝሃቦ መግለፂ እቲ ኣብ ከተማ ብራስለስ ዝተኻየደ ርክብ ፍረ ከም ዘይተረኽቦ ብምግላጽ ብምፍራስ ናይቲ ውዕል ቀንዲ ተሓታቲት ሩስያ ምዃና ገሊጹ። ሩስያ በቲ ውዕል ዘይትቕየድ እንተኾይና ኣሜሪካ ኣብ ዝመጽእ 2 ነሓሰ ካብቲ ስምምዕ ክትወፅእ ምዃና ከም ዘፍለጠት ነዚ ውሳኔ ክትወስድ ዝተገደደት ድማ ሩስያ ነቲ ስምምዕ ብተደጋጋሚ ክትጥሕሶ ስለ ዘላ ምዃኑ ሚስተር ሽቶልተንበርግ ብተወሳኺ ሓቢሮም። ሩስያ ግን ነቲ ፕረዚደንት ሩስያ ነበር ሚካኤል ጎርባቾቭን ፕረዚደንት ኣሜሪካ ነበር ሮናልድ ሬገንን ዝኸተሙሉ ውዕል ከም ዘይጣሕሰት እያ ትምጎት። ኣሜሪካ ካብቲ ስምምዕ ክትወፅእ ምዃና ድሕሪ ምንጻራ ግን ብዱማ ዝፍለጥ ታሕተዋይ ባይቶ ሩስያ ሃገሩ ካብቲ ውዕል ክትስሕብ ኣብ ዝሓለፈ ወርሒ ሰነ ንዝሃቦ ውሳኔ ፕረዚደንት ቭላድሚር ፑቲን ብ3 ሐምለ ክታሙ ከም ዘንበረሉ ይፍለጥ። በዚ ድማ እቲ ኣሜሪካን ሩስያን ካብ 500 ክሳብ 5500 ኪሎ ሜትር ዝውንጨፍ ሚሳይል ከየፍርያ ዝእግድ ውዕል ምፍራሱ ከም ዘይተርፎ ነቲ ጉዳይ ብቐረባ ዝከታተሉ ወገናት የረዱ። ምፍራስቲ ውዕል ድማ ንክልቲአን ሃገራት ኣብ ውድድር ምዕባል ኣጽዋር ክሸመን ከም ዝኽእል ብተወሳኺ ይገልጹ። ኪዳን ሰሜን ኣትላንቲክ ኔቶ ኣብ ማያዊ ግዝኣት ዩክሬን ዘካይዶ ዘሎ ሰፊሕ ወተሃደራዊ ልምምድ ሓይሊ ባሕሪ ጥቡቕ ምክትታል የካይደሉ ከም ዘሎ ሚኒስትሪ ምክልኻል ሩስያ ብ5 ሐምለ ኣብ ዘውፅኦ መግለፂ ኣፍሊጡ።
እቲ ኣህዱታት ሓይሊ ባሕሪ ኣባል ሃገራት ኔቶ ኣብ ወተሃደራዊ ልምምድ ተጸሚደን እንከለዋ ብዘርኢ ተንቀሳቓሲ ስእሊ ዝተሰነየ መግለጺ ሚኒስትሪ ምክልኻል ሩስያ ኣብቲ ንሩስያ ምስ ኣባላት ኪዳን ዝፈሊ ዶባትን ማያዊ ግዝኣተንን ንዘሎ ተኣፋፍን ውጥሩን ኩነታት ዘጉልሕ ምዃኑ ተንተንቲ ህሉው ኩነታት ይገልጹ። ኣብዚ ካብ 1997 ኣትሒዙ ዓመታዊ ኣብ ማያዊ ግዝኣት ዩክሬን ዝካየድ ወተሃደራዊ ልምምድ ሓይሊ ባሕሪ ኔቶ ሎሚ ዓመት 14 ኣባል ሃገራት ይሳተፍኦ ከም ዘለዋ ምንጭታት ይሕብሩ። ሰበስልጣን ኔቶ ብዛዕባ እዚ ኣብ ዝሃብዎ መግለጺ ኣብቲ ወተሃደራዊ ልምምድ ልዕሊ 900 ኣባላት ዝሓቆፋ 30 መራኽብ ኩናት ይሳተፋ ከም ዘለዋን ክሳብ ዝመጽእ 12 ሓምለ ክቕጽል ምዃኑን ኣፍሊጦም። ኔቶ ብወገኑ ነቲ ሩስያ ምስ ዩክሬን ኣብ ዘዳውብ ከባቢ እተካይዶ መጠነ ሰፊሕ ወተሃደራዊ ልምምድ ተመሳሳሊ ምክትታል ከም ዝገብረሉ ብምጥቃስ ብክልቲኦም ወገናት ዝካየድ ልምምዳት ኣብ መንጎኦም ንዝጸንሐ ወጥሪ ከም ዘኽርሮ ጸብጻባት ይረድኡ። ኣሜሪካን መሻርክቲ ሃገራትን ኣብ ልዕሊ ቬነዙዌላ ኣጽኒዕንኦ ዘለዋ እገዳታት ክኽፈል ዝግብኦ ዕዳ ካብ ምኽፋል እታው መግብን መድሃኒትን ካብ ምስልሳል ከምኡውን ካብ ሰደድ ነዳዲ ዝርከብ ዝነበረ ናይ ቢልዮናት ዶላር ኣታዊ ካብ ምኽዕባት ዓጊትዎ ከም ዘሎ መንግስቲ ቬነዙዌላ ብ5 ሓምለ ከሲሱ። ሚኒስትሪ ጉዳያት ወጻኢ ቬነዙዌላ ኣብ ዘውፅኦ መግለጺ ኣብዚ እዋን እዚ ኣሜሪካ ጥራይ ብስም እገዳ ልዕሊ 30 ቢልዮን ዶላር ዝግመት ዋንነት ትካል ዕደና ነዳዲ ቬነዙዌላ ሃጊራ ከም ዘላ ልዕሊ 40 ባንክታት ዓለም ድማ ኣብ ካዝናታተን ዝነበረ ልዕሊ 5.4 ቢልዮን ዶላር ከም ዝኣገዳ ብምሕባር ብሰንኪ እዚ መንግስቲ ቬነዙዌላ ማሕበራዊ ድሕነት ዜጋታቱ ንምርግጋጽ ተጸጊሙ ከም ዘሎ ኣረዲዩ። ብዘይካዚ እቲ መግለጺ ብሰንኪ እዚ እገዳታት ተኸሲቱ ንዘሎ ማሕበራዊ ሕሰም ንምቅላል መንግስቲ ቬነዙዌላ ካብ ዝተፈላለያ ሃገራትን ፊናንሳውያን ትካላትን ዝወሰዶ ልቓሕ ንምኽፋል እውን ተጸጊሙ ከም ዘሎ ካብ ሰደድ ነዳድን ኣብ ምጉዕዓዝ ነዳዲ ዝነጥፋ መራኽብን ዓመታዊ ዝርከብ ዝነበረ ናይ 40 ቢልዮን ዶላር ኣታዊ ድማ ናብ ትሕቲ 5 ቢልዮን ዶላር ወሪዱ ከም ዘሎ ሓቢሮም። ሚኒስትሪ ጉዳያት ወጻኢ ቬነዙዌላ ወሲኹ ላዕለወይቲ ተጸዋዒት ሕቡራት ሃገራት ኣብ ጉዳይ ቬነዙዌላ ሚሸል ባክሌት ኣብ ቬነዙዌላ ህጹጽ ፍታሕ ዘድልዮ ሰብኣዊ ቅልውላው ተኸሲቱ ምህላው መንግስቲ ቬነዙዌላ ድማ ኣብ ልዕሊ ገዛእ ህዝቡ ናይ ቅትለትን ጭውያን ንጥፈታት የካይድ ከም ዘሎ ንዘውፅኣቶ ጸብጻብ ፖለቲካዊ ድፊኢት ዘለዎ ኣብ ባይታ ንዘሎ ሓቅታት ዘይምስክርን ንመንግስቲ ቬነዙዌላ ንምስይጣን ዝዓለመን ምዃኑ ብምግላጽ ኣትሪሩ ኮኒንዎም። ቬነዙዌላ ብሰንኪ እገዳታት ኣሜሪካን ምንቁልቋል ዋጋ ነዳዲ ኣብ ዓለማዊ ዕዳጋን ንዘጋጠማ ማሕበረ ቁጠባዊ ጸገማት ንምፍታሕ ብዝብል ዕላማ ካብ ቻይናን ሩስያን ካልኦት መሻርክቲ ሃገራትን ልዕሊ 200 ቢልዮን ዶላር ተረቂሓ ከም ዘላ ጸብጻባት ይረድኡ። ብፕረዚደንት ኒኮላስ ማዱሮ ዝምራሕ መንግስቲ ቬነዙዌላ ኣሜሪካ ኣብ ልዕሊ ሃገሩ ትኽተሎ ዘላ ተጻባኢ ስጉምታት ቀንዲ ጠንቂ ማሕበረ ቁጠባዊ ቅልውላው ሃገሩ ምዃኑ ብተደጋጋሚ ክኸስስ ጸኒሑ። ኣብ ደቡባዊ ሸነኽ ግዝኣት ካሊፎርኒያ ሕቡራት መንግስታት ኣሜሪካ ብ5 ሓምለ 7.1 ሬክተር ዝተዓቀነ ተወሳኺ ሓደጋ ምንቅጥቃጥ ምድሪ ተኸሲቱ። እቲ ኣስታት 202 ኪሎ ሜትር ንሸነኽ ሰሜናዊ ምብራቕ ካብ ከተማ ሎስ አንጀለስ ዝተኸስተ ሓደጋ ኣብ ልዕሊ ንዋት ዘውረዶ ዕንወት እኳ ከፊላው እንተኾነ ከቢድ ስግኣት ፈጢሩ ከም ዘሎ ተሓቢሩ። بمسرت كيلاتات تحت مدراوي منقطقاط أمريكا أتي ب4 حملة أب تمساسالي كبابي زتخسته 4 ريكتر منقطقاط مدري نايزي كابو زحيل حدش حدقا قدم منقطقاط منبارو كفل تخايل اللهم كاب 5 ريكتر نلعلي زعقنهم حيالو دحر منقطقاطات كخصتو تخلطات سلازلو زيغاتات انقاق كغبرو اتم كيلاتات تصوي عمالهم أتي منقطقاط أب وشت 25 عامات أب كاليفورنيا كاب استخسته تمساسالي حدقاتات زلا على مخانو يحبر لهم أبتا كفل هاجر أب شحن 994 استخسته 6 ريكتر منقطقاط مدري كبيد نواتاوي كسارا كم دس عبي زقلات نمودة زينام أب سفيح كفال غريخ بحفشا كتما أتينز دما بفلاي كاب زحلف السولوس كل التحمل استخسته لعلي 38 ديجري سنتيغراد زبتصح مقوت أب علتاوي نتفتات زيغاتات كبيد تسعون فتيرو كمزلو مع كنازينا أقاليحن من شي توريزماوي أتاويتات كتما أتينسن كبابي أنزخونت انتاوي بوتاتات بسنكتي لعل مقوت كعصوة تقديدون بهن لاودما اتسعبينات كتباوي شنخون بقليل كم زي قمت كإلاتاتي أمتهم
ብዘይካዚ ኣብዚ ወቕቲ ሓጋይ ኣብ ክፉት ቦታ ዝካየድ ዝነበረ ዕዳጋታት ኣሕምልትን ፍረታትን ከምቲ ልሙድ ስለዝየለ ኣብ ንኡስ ሕርሻዊ ንጥፈታት ኣብ ዝሳተፉ ዜጋታት ግሪኹን ተጽዕኖ ፈጢሩ ከም ዘሎ ተሓቢሮም መንግስቲ ግሪክ ብሰንክቲ ተኸሲቱ ዘሎ ልዑል መጠን ሙቐትን ሳዕቤናቱን ናይ ድሕነት መጠንቀቕታ ኣዋጅ ኣውፂሎም ኣብ ኣህጉር ኤውሮጳ ኣብ ዝቕንያት እዚ ዝምዝገብ ዘሎ ክብሪ ወሰን ዝሓዘ መጠን ሙቐት ሰብኣዊ ክሳራታት ከኸትል እንከሎ ብቐሊል ዘይግመት ቁጠባዊ ክሳራታት እውን ከም ዘሰዓበ ጸብጻባት የነጽሩ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙሎ ምስተረፍ መደባት ኤሪ ቲቪ ብሩኽ መዓልቲ سلام كبرات عزبتنا كم يصنحكم على توزينا سبورت حسلكم زلخو ناتنيل زميكيلم مبال 200 تور دي فرانس لومي فليمولو نملو تحستو ازي زسعبيهم ኤርትራዊ ኣባል ፈረንሳዊት ኮንቲነንታል ክለብ ኮፊድ ሳይክሊን ዝኾነ ናትናኤል ብርሃነ ሎሚ ቀዳም 6 ሓምለ ኣብ ዝፍልም መበል 106 ቱር ዲ ፍራንስ ክጽመድ እዩ እዚ ብኩሉ መለክዕታቱ ሓዚልዎ ዘሎ መወዳደር ቦታት ፍልይ ከም ዝብል ዝግለጸሉ ናይ ሎሚ ዓመት ቱር ዲ ፍራንስ ተቀዳድምቲ ኣብ ከተማ ብራስለስ 192 ኪሎ ሜትር ርሕቀት ተሰሪዕሎም ኣሎም ኣብዛ ናይ ሎሚ ቀዳሚት መድረኽ ድማ ኣብ ጎደናታት ግራርበርግን ጎስበርግን ኣህላኺ ቦታት ይጽበዮም እዚ ዓመታዊ ዝካየድ ሓደ ካብ ግዙፍ ኣካል ስፖርታዊ ንጥፈታት ዓለምና ዝኾነን ብዕቤቱ ድማ ኣብ ቀዳማይ ደረጃ ዝስራዕ ቱር ዲ ፍራንስ 21 መድረኽ ዘጠቓል ኮይኑ ተቀዳድምቲ ድማ ብሓፈሻ ዓበይቲ ዓቕበትን ቁልቁለትን ዝሓዘለ ኣስታት 3460 ኪሎ ሜትር ክጓዓዙ እዮም ካብ 2 ሓምለ ጀሚሩ ዝካየድ ዘሎ ናይ ምሕዝነት ግጥማት ኩዕሶ ሰኪዔት ዞባ ማእከል ናብ ፍጻመ ገጹ በፂሑ بزحي ودرات كوعس سكيعت مبرخن حدثتي من اسيات تصاوتين مفراين علامه جيرو كاب مفارق ورح السنه جميرو اب ميدا بوتشفيلا خكاد زقني وانጫ محزنه كوعس سكيعت زبا ماكل تمال عربي مشات بستخير خلت قطماتنا بناي فصام غوص امرحيوم تمال فلما اب ميدا استرخبا غانت تدقانستي كالاي ديفيجن جالاكسي مسنسر خوينن لتقدمه اب بناي فصام غطم حلافا زرغغصت غانت تصفا نمسعبي نيروم صوتا دما بعوت غانتا جالاكسي 29 ب 27 نطبي تزازيموم بز دما جالاكسن تسفان نوانጫ መንጨበጥ خገጥመን ሲዕበን ኣብ ትዕለት ዝተጋጥማ ጋንታት ሳልሳይ ዲቪዥን ደቂ ተባዕትዮ ንስርን ማራትን ብምዃን ጾታ ድማ ብዓወት ጋንታ ንስሪ ብገፊሕ 48 ተዛዚሙ በስተረኸበ ውጽኢት ሓግዛ ምስታ ቀዲማ ምሕላፋ ዘረጋገጸት ጋንታ ተስፋ ኣብ መዛዝም ክትገጥም እያ ኣብ ናይ ካልኣይ ዲቪዥን ደቂ ተባዕትዮ ብመሰረት ኣቀዲሙ ዝተረኸበ ውጽኢት ከም ዝሕብሮ ጋንታት ንስርን ባናን ኣብ ናይ መዛዝም ግጥም ክራኸበን እዚ ከምዚ ልንከሎ ብሓሙስ ኣብ ዝተኻየደ ኣብ ናይ ደቂ ተባዕትዮ ቀዳማይ ዲቪዥን መዛዝም ግጥም ሲቲ ሰንተርን ዓንበርብን ተረኺበን صوتا دما كاب فالمايو كسام موداتو بغانتا سيت سنتر كقلس دحر موعال بنايسوسا ب 44 وصي تزازيموم غانتا سيت سنتر دما اب فصامه انصار سوا كتغطميام قطرات عزبتنا نلوم علت زي تلالو زينا سبورت ابزي تزازيملهم